ዓመተ 2019 ዛዚምና ንዓመተ 2020 ንቕበል ኣለና። ኣብዛ ዝተዛዘመት ዓመት ኣብ ኩሉ መዳያት ዝተፈላለዩ ንጥፈታት እዮም ተሰላሲሎም። ኣብ ፖለቲካዊ፣ ማሕበራዊ፣ ቁጠባዊ፣ ባህላውን ካልእን። ካብዚ ቀጺልና እምበኣር ኣብ 2019 ንፈነወ ካብ ዝበቕዑ ዓበይቲ ሃገራውን ኣህጉራውን ፍጻሜታት ኢና ከነቕርበልኩም። ፈለማ እምበኣር ብዓበይቲ ሃገራዊ ፍጻሜታት ናይ ዓመተ 2019 ክንጅምር። ማሕበረ ቁጠባዊ ኣገዳስነት ዘለዎም ጽርግያታት ናይ ምስራሕ፣ ምጽጋንን ምስፋሕን ንጥፈታት ካብቶም ኣብዚ ዓመት እዚ ዝተበጋገሱ ዓበይቲ ልምዓታዊ መደባት እዮም ነይሮም። ቀዳማይ ገጽ መስርሕ ምህናጽ፣ ምጽጋንን ምስፋሕን ልዑል ማሕበረ ቁጠባዊ ኣገዳስነት ዘለዎም ውሽጠ ዞባዊ፣ ዞባዊ፣ ከምኡውን ምስ ዶባት ኢትዮጵያ ዝተኣሳሰሩ መገብቲ ጽርግያታት ብምውህሃድ ፕሮጀክታት ዓዲ ሃሎ፣ ሃገራውያን ኩባንያታት ህንጻ ሰገን፣ ቀይሕ ባሕሪ፣ ኣስቤኮን ብድሆን፣ ከምኡውን ኣሃዱታት ሓይልታት ምክልኻል ኤርትራ ክሰላሰል ጀሚሩ። እቲ ኣብ ትግባረ ዝርከብ ፕሮጀክታት ካብ ነፋሲት ናብ ደቀምሓረ 40 ኪሎ ሜትር፣ ካብ ደቀምሓረ ናብ ተራ እምኒ 29 ኪሎ ሜትር፣ ካብ ዓዲ ዃላ ናብ እንዳ ጊዮርጊስ 18 ኪሎ ሜትር፣ ካብ ድግሳ ናብ ሰርሓ ዝወስድ መስመር፣ ከምኡውን ካብ ድግሳ ብመንገዲ ሓላይ ኣቢሉ ናብ ዓዲ ቀይሕ ዝኣቱ መስመር የጠቓልል። ብዘይካዚ፣ ቀዳማይ ገጽ ናይቲ ካብ ዓዲ ጓዕዳት ክሳብ ኣቑርደት ዝዝርጋሕ፣ ብቐጥታ ንዞባታት ማእከልን ጋሽ ባርካን ዘራኽብ፣ ብጠቕላላ 134 ኪሎ ሜተር ዝንውሓቱ፣ ብቻይናዊ ኩባንያ ሲፌኮ ኣብ ውሽጢ 2 ዓመታት ክዛዘም ትጽቢት ዝግበረሉ በዓል ክልተ መስመር ናይ ቅጥራን ጽርግያ ተበጊሱ። ብተመሳሳሊ፣ ንዞባታት ማእከልን ጋሽ ባርካን ዘራኽብ፣ ካብ ጻዕዳ ክርስትያን ናብ ዓዲ ንኣምን ዝወስድ 30 ኪሎ ሜተር ናይ ሓመድ ጽርግያ፣ ናይ ምጽጋንን ምስፋሕን ዕማም፣ ከምኡውን ክፋል ቅናታዊ ጽርግያ ኣስመራ ዝኾነ፣ ካብ ቤት ጊዮርጊስ ናብ እምባደርሆ ዝሕውስ 12.2 ኪሎ ሜተር መስመር ብቕጥራን ናይ ምልባጥ ስርሓት ይሰላሰል ኣሎ። ፕረዚደንት ኢሳያስ ኣፈወርቂ ወረቐት ስራሕ 29 ኣምባሳደራት ተቐቢሉ። እቶም ብ4ን 5ን ታሕሳስ ወረቐት ስርሖም ዘቕረቡ ኣምባሳደራት፣ ኣምባሳደር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ፣ ኣምባሳደር ንግስነት ስዑድ ዓረብ፣ ኣምባሳደር ፈደራላዊት ሪፓብሊክ ጀርመን፣ ኣምባሳደር ዓባይ ብሪጣንያ፣ ኣምባሳደር ሪፓብሊክ ህንዲ፣ ኣምባሳደር ኤውሮጳዊ ሕብረት፣ ኣምባሳደር ሪፓብሊክ ግብጺ፣ ኣምባሳደር ሪፓብሊክ ደቡብ ኣፍሪቃ፣ ኣምባሳደር ሪፓብሊክ ስሎቫክያ፣ ኣምባሳደር ንግስነት ቤልጁም፣ ኣምባሳደር ፈደራላዊት ሪፓብሊክ ናይጀርያ፣ ኣምባሳደር ሪፓብሊክ ሰርቢያ፣ ኣምባሳደር ሪፓብሊክ ጊኒ፣ ኣምባሳደር ሪፓብሊክ ኡጋንዳ፣ ኣምባሳደር ሮማንያ፣ ኣምባሳደር ኦስትርያ፣ ኣምባሳደር ፖላንድ፣ ኣምባሳደር ኣየርላንድ፣ ኣምባሳደር ሪፓብሊክ ኢንዶኔዝያ፣ ኣምባሳደር ካናዳ፣ ኣምባሳደር ፊንላንድ፣ ኣምባሳደር ሪፓብሊክ ቼክ፣ ኣምባሳደር ስጳኛ፣ ኣምባሳደር ሽወደን፣ ኣምባሳደር ፊሊፒንስ፣ ኣምባሳደር ሩዋንዳ፣ ኣምባሳደር ግሪክ፣ ኣምባሳደር ብራዚልን ኣምባሳደር ሪፓብሊክ ቬኔዙዌላን እዮም። ፕረዚደንት ኢሳያስ ኣፈወርቂ ብ2 ጥቅምቲ ንሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ደቡብ ሱዳን ሚስ ኣውት ዴንግ ኣሽዊል፣ ከምኡውን ብ11 ጥቅምቲ ብሚኒስተር ኣብ ቤት ጽሕፈት ፕረዚደንት ማይክ ኣይክ ደንግ ንዝተመርሐ ልኡኽ መንግስቲ ሪፓብሊክ ደቡብ ሱዳን ተቐቢሉ ኣዘራሪቡ። ኣብ ክልቲኡ ርክባት እቶም ልኡኻት መልእኽቲ ፕረዚደንት ሳልቫ ኪር ማያርዲት ናብ ፕረዚደንት ኢሳያስ ኣፈወርቂ ኣረኪቦም። ፕረዚደንት ኢሳያስ ካብ ሓርነታዊ ቃልሲ ህዝቢ ደቡብ ሱዳን ዝጸንሐ ምሕዝነታዊ ዝምድና ህዝብን መንግስትን ኤርትራ ንህዝቢ ደቡብ ሱዳን ደጊሙ ድሕሪ ምርግጋጽ፣ መንግስቲ ደቡብ ሱዳን ኣብ ምስፋን ሰላም ኣብ ሱዳንን ዞባ ቀርኒ ኣፍሪቃን ክጻወቶ ዝኽእል ተራ ዓቢ ምዃኑ ጽኑዕ እምነት ከም ዘለዎ ገሊጹ። ብተወሳኺ ፕረዚደንት ኢሳያስ ኣፈወርቂ ብ6 ነሓሰ ብኣዛዚ ናይቲ ኣንጻር ሽበራ ዝቖመ ልፍንቲ ሓይልታት ሌተናንት ጀነራል ልኡል ፈሃድ ቢን ቱርክ ቢን ዓብዱልዓዚዝ ንዝተመርሐ ላዕለዋይ ልኡኽ ስዑድ ዓረብ፣ ብ15 ነሓሰ ድማ ፕረዚደንት ማሕበር ቁጠባን ልምዓትን ኣፍሪቃ ሚስተር ቴትሱሮ ያኖ፣ ከምኡውን ምኽትል ሚኒስተር ጉዳያት ወጻኢ ነበርን ኣባል ቤት ምኽርን ኣምባሳደር ዩሺፋሚ ኦካሙራ ዘጠቓለለ ፍሉይ ልኡኽ ቀዳማይ ሚኒስተር ጃፓን ተቐቢሉ ኣዘራሪቡ። ብ31 ነሓሰ ፕረዚደንት ኢሳያስ ኣፈወርቂ ንፕረዚደንት ኮንፌደሬሽን ኩዕሶ እግሪ ኣፍሪቃ ማለት ካፍ ሚስተር ኣሕመድ ተቐቢሉ ኣዘራሪብዎም። ኣብ መጀመርያ ወርሒ ታሕሳስ ድማ ፕረዚደንት ኢሳያስ ኣፈወርቂ ብምኽትል ኣቦ ወንበር ልኡላዊ ባይቶ ጀነራል መሓመድ ሓምዳን ዳግሎ ንዝተመርሐ ልኡኽ ሱዳን ተቐቢሉ፣ ኣብ ሕቶ ውሕስነት ሰላም ሱዳን ብሓፈሻ፣ ኣብ መንጎ መንጎ መንግስቲ ሱዳንን ብረታዊ ቃልሲ ከካይዱ ዝጸንሑ ጉጅለታትን ዝካየድ ዘሎ ዝርርብ ሰላምን ገስጋስን ድማ ብፍላይ፣ ከምኡ እውን ክልተኣዊ ዝምድና ኤርትራን ሱዳንን ሒዝዎ ዘሎ እወታዊ ኣንፈትን ኣብ ዝብሉ ዛዕባታት ርክብ ኣካይዱ። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ንኮሚሽነር ናይ ምትሕብባርን ልምዓትን ኤውሮጳዊ ሕብረት ሚስተር ኔቨን ሚሚካ ተቐቢሉ፣ ኣብ መንጎ ኤርትራን ኤውሮጳዊ ሕብረትን ንዘሎ ምትሕግጋዝ፣ ብፍላይ ድማ ኣብ ውሽጢ መቓን ኣብ ዞባ ቀርኒ ኣፍሪቃ ዝተኸስተ ሓድሽ ሃዋህውን ኣብ መንጎ ኤርትራን ኢትዮጵያን ዝተፈረመ ናይ ሰላም ስምምዕን ብዝምልከት ዘተ ኣካይዱ። ፕረዚደንት ኢሳያስ ኣፈወርቂ ካብ 14 መስከረም ኣብ ሱዳን ናይ ክልተ መዓልታት ወግዓዊ ምብጻሕ ኣብ ዝፈጸመሉ፣ መንግስታት ኤርትራን ሱዳንን ኣብ ዘውጽእዎ ሽዱሽተ ነጥብታት ዝሓዘ ሓባራዊ መግለጺ፣ ኣብ መዳያት ምክልኻል፣ ቁጠባ፣ ማሕበራዊ፣ ባህላዊ፣ ጸጥታ፣ ፖለቲካን ዲፕሎማስን ምትሕብባሮም ምትሕግጋዞምን ከዕዝዙ፣ ትግባረ ናይዚ ስምምዕ ንምርግጋጽ ድማ ላዕለዋይ ሽማግለ ክቐውም ተሰማሚዖም። ካብ 8 ሰነ ኣብ ሪፐብሊክ ግብጺ ኣብ ዝገበሮ ናይ ክልተ መዓልታት ወግዓዊ ምብጻሕ ድማ ፕረዚደንት ኢሳያስ ምስ ፕረዚደንት ዓብዱልፈታሕ ኣልሲሲ ኣብ ምምዕባል ክልተኣዊ ዝምድናን ምትሕግጋዝን ከምኡ እውን ዞባውን ኣህጉራዊ ምዕባለታትን ካልኦት ሓባራዊ ኣገዳስነት ዘለዎም ጉዳያትን ኣተኲሮም ኣብ ዝገበሮ ዘተ፣ ኣጠቓላሊ ሓባራዊ ምትሕግጋዝ ንምድልዳል ኣብ ዞባዊ ጉዳያት ብሓፈሻ፣ ምትሕብባር ዞባ ቀይሕ ባሕሪን ዞባ ቀርኒ ኣፍሪቃን ድማ ብፍላይ ሓሳብ ንሓሳብ ተለዋዊጦም። ፕረዚደንት ኢሳያስ ኣፈወርቂ ኣብ ሕቡራት ኢማራት ዓረብ ኣብ ዘካየዶ ናይ ስራሕ ምብጻሕ ድማ ምስ ወራሲ ዓራት ሕቡራት ኢማራት ዓረብ መሓመድ ቢን ዛይድ ኣል ናህያን ተራኺቡ ኣብ ክልተኣውን ዞባውን ጉዳያት ዘተኮረ ዝርርብ ኣካይዱ። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ብ2 ነሓሰ ኣብ ሳዋ ብምዕሩግ ኣገባብ ተኻይዱ። እቲ ጽምብል ንብቕዓት ናይቶም ሳዋ ኣብ ጉዕዞ 25 ዓመታት ዘፍረየቶም መንእሰያት ኣብ ኩሎም መዳያት መኸተን ልምዓትን ብምዝክር ናይ ሓይልታት ምድሪ፣ ባሕሪ፣ ኣየር፣ ፖሊስን ጸጥታን ከምኡ'ውን ፍሉያት ሓይልታትን ኣባላት ሃገራዊ ኣገልግሎትን ዝውክል ብናይ ክብሪ ሰላምታ ዝተሰነየ ምርኢት ደሚቑ ነይሩ። ወግዓዊ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ንተራን ኣበርክቶን ሳዋን መደብ ሃገራዊ ኣገልግሎትን ኣብ ምኹስኳስ ኤርትራዊ መንነት፣ ሓበራዊ ኣረኣእያ፣ ሓድነት፣ ከምኡ'ውን መደባት መኸተን ልምዓትን ብዘንጸባርቕ ባህላውን ስነ-ጥበባውን መሰናድኦታት ዝተሰነየ እዩ ነይሩ። ኤርትራን ኢትዮጵያን ብ9 ሓምለ 2018 ኣብ ኣስመራ ኣዋጅ ሰላምን ምሕዝነትን ድሕሪ ምኽታመን፣ ገስጋስ ትግባረ ናይቲ ሓሙሽተ ዓንድታት ዝሓዘ ኣዋጅ ንምክትታልን ንምግምጋምን፣ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ዶክተር ኣብይ ኣሕመድን ኣብ ኣስመራን ኣዲስ ኣበባን ቀጻሊ ናይ ምምኽኻር ርክባት ከካይዱ ጸኒሖም እዮም። እዚ ክልቲኦም መራሕቲ ዝገብርዎ ዘለዉ ምብጽጻሕ ድማ ጉዕዞ ሰላም፣ ምሕዝነት፣ ምትሕብባርን ዞባዊ ውህደትን ንምሕያል ናይ ዘሎ ሓበራዊ ድሌትን ቆራጽነትን መግለጺ እዩ። ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ ዘካየድዎ ርክብ፣ ብመሰረት እቲ ብ9 ሓምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን፣ ክልተኣዊ ዝምድናን ምትሕግጋዝን ንምድንፋዕ፣ ኣብ 2020 ቀዳምነት ኣብ ዝወሃቦም ኣገደስቲ ጽላታት፣ ብቐንዱ ድማ ኣብ መዳያት ትሕተ ቅርጻዊ ምትእስሳርን ልምዓታዊ መደባትን ጭቡጣት መደባት ንምትግባር ተመያይጦም። ክልቲኦም መራሕቲ ወሲኾም፣ ኣብ ዞባዊ ጉዳያትን ምዕባለታትን ኣብ ዘካየድዎ ሰፊሕ ምይይጥ፣ ነቲ ካብ ምኽታም ናይቲ ስምምዕ ጀሚሮም ብሓባር ክሰርሕሉ ዝጸንሑ ዞባዊ ውህደት፣ ኣብ 2020 ብዝተጠናኸረ መልክዕ ክዕቅብዎን ክሰርሕሉን ተሰማሚዖም። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ፣ ፕረዚደንት ኬንያ ኡሁሩ ኬንያታ፣ ፕረዚደንት ፈደራላዊት ሪፓብሊክ ሶማል መሓመድ ዓብዱላሂ መሓመድን ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክን ኣብ ኤርትራ ወግዓዊ ምብጻሕ ኣካይዶም። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ፕረዚደንት ሪፓብሊክ ኬንያ ኡሁሩ ኬንያታን ብ3 መጋቢት ኣብ ኣስመራ ስሉሳዊ ርክብ ኣካይዶም። ኣብቲ ስሉሳዊ ዘተ፣ እቶም መራሕቲ ኣብ ዝምድናታት ሃገራቶም፣ እዋናዊ ዞባዊ ጉዳያት፣ ከምኡውን ሓበራዊ ኣገዳስነት ዘለዎም ምዕባለታት ዘትዮም። ብ4 መጋቢት ድማ፣ ኤርትራ፣ ኢትዮጵያን ሪፓብሊክ ደቡብ ሱዳንን ንኣገዳስነት ሓበራዊ ጻዕሪ ንምስፋን ሰላም ኣብ ሪፓብሊክ ደቡብ ሱዳን፣ ከምኡውን ኣብ ዞባውን ኣህጉራውን ጉዳያት ብዝተወሃሃደ መርገጺ ንምስራሕ ዝዓለመ ሓበራዊ መግለጺ ኣውጺኤን። ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ዝፈጸመ ፕረዚደንት ፌደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ድማ፣ ምስ ፕረዚደንት ኢሳያስ ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ዞባውን ኣህጉራውን ምዕባለታትን፣ ከምኡውን ኣብ ገስጋስ ሽርግነታዊ ምትሕግጋዝ ኤርትራን ሶማልያን ኩነታት ዞባ ቀይሕ ባሕርን ወሽመጥ ዓደንን ዘትዮም። ብዘይካዚ፣ ብቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ዝተመርሐ ላዕለዋይ ልኡኽ መንግስቲ ሱዳን፣ ብ25 ሕዳር ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሙ። እዚ ከምዚ ኢሉ እንከሎ፣ ምኽትል ዋና ጸሓፍን ተሓጋጋዚት ዋና ጸሓፊ ኣብ ሰብኣዊ ጉዳያትን ከምኡውን ልኡኽ ኣህጉራዊ ኮንፈደሬሽን ሞያዊ ማሕበራት ኣብ ኤርትራ ዑደት ብምክያድ፣ ምስ ፕረዚደንት ኢሳያስ ኣፈወርቅን ካልኦት ሰበ ስልጣን ኤርትራን ኣብ ምዕዛዝ ክልተኣዊ ዝምድና ዘትዮም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ሶማሊላንድ፣ ሶማልያ፣ ኬንያ፣ ጃፓን፣ ግብጺ፣ ቻይና፣ ሱዳን፣ ሃንጋርን ናይ ስራሕ ምብጻሕ ፈጺሙ። ላዕለዋይ ልኡኽ መንግስቲ ኤርትራ ከም ኣካል ናይቲ ኣብ ዓመተ 2019 ዝተጀመረ ዞባዊ ሰላምን ውህደትን ንምዕዛዝ ዝካየድ ዘሎ ጻዕሪ፣ ካብ 18 ክሳብ 20 መጋቢት ኣብ ሃርጌሳ ሶማሊላንድ ኣብ ዝገበሮ ናይ ፈለማ ዑደት፣ ምስ ፕረዚደንት ሙሴ ቢሂ ዓብዲን ካልኦት ሰብ መዝን ኣብ ዝገበሮ ርክባት፣ ኣብ መስርሕ ሰላም፣ ዕርቂ፣ ምዕባለን ውህደትን ዞባ ቀርኒ ኣፍሪቃ ብሰፊሑ ዘትዩ። እቲ ላዕለዋይ ልኡኽ ኣብ ወርሒ ሚያዝያ ኣብ ሶማል ምስ ፕረዚደንት ፈደራላዊት ሪፐብሊክ ሶማልያ መሓመድ ዓብዱላሂ ፈርማጆ ተራኺቡ፣ ኣብ ምዕዛዝ ክልተኣዊ ዝምድና ኤርትራን ሶማልያን ዘተኮረ ርክብ ኣካይዱ። ብ4 ጥሪ ኣብ ሪፐብሊክ ኬንያ ኣብ ዝገበሮ ናይ ስራሕ ምብጻሕ ድማ፣ ላዕለዋይ ልኡኽ ኤርትራ ኣብ ከተማ ናይሮቢ ምስ ሚኒስተር ጉዳያት ወጻኢ ኣምባሳደር ሞኒካ ጁማ ተራኺቡ፣ ኣብ ገስጋስን ምዕማቑን ናይቲ ፕረዚደንት ኢሳያስ ኣፈወርቅን ፕረዚደንት ኡሁሩ ኬንያታን ዝተረዳድኡሉ ዛዕባታት ዘትዮም። ካብ 28 ክሳብ 30 ነሓሰ ኣብ ዮኮሃማ ጃፓን ኣብ ዝተቓንዐ ሻብዓይ ኣህጉራዊ መጋባእያ ቶክዮ ንልምዓት ኣፍሪቃ፣ ማለት ቲካድ፣ ዝተሳተፈ ላዕለዋይ ልኡኽ ኤርትራ ብተወሳኺ፣ ምስ ሚኒስተር ጉዳያት ወጻኢ ጃፓን ተራኺቡ፣ ኣብ ምዕባል ክልተኣዊ ዝምድናን ምትሕግጋዝን ኣብ ዝዘተየሉ፣ በብእዋኑ ኣብ ዞባዊ ጉዳያት ዝካየድ ናይ ምምኽኻርን ምልውዋጥ ሓሳባትን መድረኻት ንምዕዛዝ ተረዳዲኦም። 8 ሚያዝያን 19 ታሕሳስን ምስ ሚኒስተር ጉዳያት ወጻኢ ስዑድያ ተራኺቡ ድማ፣ ኣብ ምዕዛዝ ሓባራዊ ረብሓ ዘለዎም ሽርክነታዊ መደባትን ኣብ ጽላታት ንግድን ወፍርን ክውሰዱ ዝግብኦም ጭቡጣት ስጉምታትን ኣስፊሖም ተዘራሪቦም። ብካልእ ወገን፣ ሚኒስተር ዑስማን ሳልሕ ንሚኒስተር ጉዳያት ወጻኢ ላክሰምበርግን ንልኡኽ ዞባ ስቨርደሎቭስክ ናይ ሩስያን ብ14ን 28 ለካቲት ኣብ ቤት ጽሕፈቱ ተቐቢሉ፣ ኣብ ክልተኣዊ ዝምድና፣ ገስጋስ ኣብ መንጎ ኤርትራን ኢትዮጵያን ዝተበጽሐ ስምምዕ ሰላም፣ ከምኡውን ሓባራዊ ኣገዳስነት ዘለዎም ጉዳያት ዞባታት ቀርኒ ኣፍሪቃን ቀይሕ ባሕርን ተዘራሪቡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ሃገረ ኩዌት ወግዓዊ ምብጻሕ ብምፍጻም፣ ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻእን እታ ሃገር ሸኽ ሰባሕ ኣል ኻልድ ተራኺቡ፣ ኣብ ምድንፋዕ ክልተኣዊ ዝምድና ዘትዩ። ኤርትራ ኣብ ዋዕላ ገስጋስ ትግባረ ውሳነታት ምትሕግጋዝ ኣፍሪቃን ቻይናን፣ ዋዕላ ሩስያን ኣፍሪቃን ንሽርክነት፣ ዋዕላ ውድብ ሕቡራት ሃገራት ንምምካት ምድረ በዳነት፣ ኣኼባ ሓፈሻዊ ባይቶ ሕቡራት ሃገራት፣ ፍሉይ ዋዕላ ኣፍሪቃ፣ ዞባዊ ዋዕላ ንምምካት ሽበራን ምግታእ ጎነጻዊ ጥሩፍነትን፣ ቀዳማይ ዋዕላ ባይቶ ፕሮግራም መሓድሮ ደቂ ሰብን ዘላቒ ምዕባለ ከተማታትን፣ ዋዕላ ንግዲ ኮሜሳ፣ ከምኡ እውን ኣብ ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፋ። ብሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ዝምራሕ ላዕለዋይ ልኡኽ ኤርትራ፣ ብ24 25 ሰነ ኣብ ቤይጂንግ ቻይና ኣብ ዝተጋብአ ኣኼባ፣ ኣወሃድቲ ዋዕላ ገስጋስ ትግባረ ውሳነታት ምትሕግጋዝ ኣፍሪቃን ቻይናን ኣብ ዝተሳተፈሉ፣ ምስ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዩ ተራኺቡ፣ ኣብ ምምዕባል ክልተኣዊ ዝምድናን ቁጠባዊ ምትሕብባርን ዘትዩ። ብዘይካዚ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ኣምባሳደር ኤርትራ ኣብ ፈደራላዊት ሩስያ ኣቶ ጴጥሮስ ጸጋይን ዝቖመ ላዕለዋይ ልኡኽ ኤርትራ፣ ካብ 23 ክሳብ 24 ጥቅምቲ ኣብ ሶቺ ሩስያ ኣብ ዝተቓንዐ ብዓይነቱ ናይ ፈለማ ዋዕላ ሩስያን ኣፍሪቃን ንሽርክነት ተሳቲፉ። ብኻልእ ወገን፣ ኤርትራ ኣብ መበል 14 ዋዕላ ውድብ ሕቡራት ሃገራት ንምምካት ምድረ በዳምነት ብምስታፍ፣ ተመኩሮኣ ኣብ ንጥፈታት ምግራብን ምትእትታው ብጸሓያዊ ጸዓት ዝሰርሕ እቶትን ኣካፊላ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ30 መስከረም መልእኽቲ ሃገረ ኤርትራ ንመበል 74 ኣኼባ ሓፈሻዊ ባይቶ ሕቡራት ሃገራት ኣቕሪቡ። እዚ ከምዚ ኢሉ እንከሎ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ቀዋሚት ኣምባሳደር ሃገረ ኤርትራ ኣብ ሕቡራት ሃገራት ወይዘሮ ሶፍያ ተስፋማርያምን ዝቖመ ልኡኽ ኤርትራ፣ ምስ ምኽትል ዋና ጸሓፊ ሕቡራት ሃገራት ንሰብኣዊ ጉዳያት፣ ዋና ዳይሬክተር ዓለማዊ ውድብ ኣንጻር ፍልሰት፣ ከምኡውን ወከልቲ ሃገራውያንን ዞባውያንን ውድባትን ሃገራትን ብምርኻብን፣ ብደረጃ ሚኒስተራትን ወከልቲ ሃገራትን ኣብ ዝተኻየደ ርክባትን ዋዕላታትን ብምስታፍን፣ ርእይቶ መርገጽን ኤርትራ ኣብ ዝተፈላለዩ ዛዕባታት ኣነጺሩ። ብተወሳኺ፣ ብቀዋሚ ወኪል ሃገረ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ፣ ካብ 4 ክሳብ 8 ሓምለ ኣብ ኒጀር ኣብ ዝተኻየደ ፍሉይ ዋዕላ ሕብረት ኣፍሪቃ ተሳቲፉ። ሓይሊ ኣየር ኤርትራ ብዝተፈላለየ ዓውድታት ዘሰልጠኖም 250 ኣባላቱ ፕረዚደንት ኢሳያስ ኣፈወርቂ ኣብ ዝተረኸበሉ ስነ ስርዓት ብ31 ጉንበት ኣመሪቑ። ተመረቕቲ ብዓውድታት በረራ ዝተፈላለየ ዓይነታት ነፈርቲ፣ ቴክኖሎጂ ነፈርቲ፣ ምክልኻል ሚሳይላት ነፈርትን ስርዓተ ራዳርን ከምኡውን ዝተፈላለዩ ሞያታት ኣቪዬሽን ዝሰልጠኑ እዮም። ኣብ ወርሒ ሕዳር ካብ ኢትዮጵያ ተበጊሱ ኣብ ውሱን ከባቢታት ዞባታት ደቡብን ሰሜናውን ቀይሕ ባሕርን ዝተረኣየ ወራር ኣንበጣ ብልዑል ውህደት ሞያውያን ሕርሻ፣ ምምሕዳራት፣ ህዝብን ኣባላት ሓይልታት ምክልኻልን ኣብ ሓጺር እዋን ኣብ ትሕቲ ቁጽጽር ኣትዩ። እቲ ካብ 13 ክሳብ 16 ሕዳር ኣብ ዞባ ደቡብ ንኡስ ዞባታት ጸሮና፣ ሰገነይቲ፣ ማይ ዓይንን ሰንዓፈን ዝተረኣየ ዕስለ ኣንበጣ ናይ ኣግራብ ካብ 19 ክሳብ 22 ሕዳር ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕ፣ ባጽዕን ፎሮን ዝተረኣየ ድማ ናይ ምድረ በዳ ምዃኑ ዝሓበረ ሚኒስትሪ ሕርሻ፣ ተገይሩ ዝጸንሐ እኹል ቅድመ ምድላዋት፣ ተራእዩ ንዝተባህለ ዝተጎሳጎሰ ዓቕምታት፣ ከምኡውን ኣብቲ መስርሕ ዝነበረ ልዑል ተወፋይነት ብቕጽበት ንምጥፍኡ ዓቢ ኣስተዋጽኦ ከም ዝገበረ ኣረጋጊጹ። በዓል ስልጣን ኣግራብን እንስሳ ዘገዳምን ኣብዛ ንዛዝማ ዘለና ዓመት ዳግማይ ርኽበት ኤርትራዊት ጠለቤዱ ኣረጋጊጹ። ምስ ዓሌት ጠለቤዱ እትምደብ ኤርትራዊት ጠለቤዱ ህላውነታ ንፈለማ ኣብ እዋን መግዛእቲ ጢልያን ከም እተረጋገጸ፣ ድሕሪኡ ግና ብሰንኪ ተኸታታሊ መግዛእትን ኲናትን ብዛዕባ ዝኾነ ሓበሬታ ከም ዘይጸንሐ ዝጠቐሰ እቲ በዓል ስልጣን፣ ኣብ ወርሒ ግንቦት 2019 ኣብ ዞባ ጋሽ ባርካ ንኡስ ዞባ ድገ ኣብ ምምሕዳር ከባቢ ኣደራት ዳግማይ ከም እተረኽበት ኣፍሊጡ። ዓለማዊ ውድብ ዕቃበ ተፈጥሮ ድማ ኤርትራዊ ጠለቤዱ ብደረጃ ዓለም ሓደጋ ምጽናት ኣንጸላልይዎም ካብ ዝርከቡ እንስሳታት ዘገዳም ምዃና ኣረጋጊጹ ኣሎ። ብኻልእ ወገን ድማ ኤርትራ መወዳእታ ወርሒ ነሓሰ መበል 20 ኣባል ውድብ ተበግሶ ምክልኻል ሓራምዝ ኣፍሪቃ ኮይና። እቲ ውድብ ነቶም ብሰንኪ ዘይሕጋዊ ሃደንን ንግድን ግጭታትን ካልእ ተጻብኦታትን ሓደጋ ምጽናት ኣንጸላልይዎም ዘሎ ሓራምዝ ብሓባር ንምክልኻልን ቀጻልነቶም ንምውሓስን ዝዓለመ እዩ። ክቡራት ተዓዘብትና፣ ካብዚ ቀጺልና እምበኣር ኣብ 2019 ካብ ዝነበሩ ዓበይቲ ኣህጉራዊ ፍጻሜታት ነቶም ቀንዲ ከነቕርበልኩም ኢና። ደጊምና ንምክትታልኩም ብኽብሪ ንዕድም። ድሕሪ ምእላይ ፕረዚደንት ኣልበሽር ካብ ስልጣን ንዝመጽእ 39 ኣዋርሕ ናይ መሰጋገሪ እዋን ንመንግስቲ ሱዳን ዝመርሕ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ዝተሰማምዕሉ ሓድሽ ቀዳማይ ሚኒስትር ዶክተር ዓብደላ ሓምዶክ ብ21 ነሓሰ ቃለ ማሕላ ፈጺሙ። ቀዳማይ ሚኒስተር ሓምዶክ ኣብ ዘስምዖ መደረ፣ ምርግጋእ ሰላምን ቁጠባዊ ብልጽግናን ሱዳን ቀዳማይ ዕላምኡ ከም ዝኾነ፣ ነጻነት፣ ሰላምን ፍትሕን ዝብል ቀንዲ ጭርሖ ናይቲ ንስርዓት ኣልበሽር ዝኣለየ ህዝባዊ ምልዕዓል ድማ ዓንድታት መደባት መሰጋገሪ እዋን ከም ዝኸውን ተመባጺዑ። መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ብ17 ነሓሰ ብመሰረት ዝኸተምሉ ዛዛሚ ሰነድ መሰጋገሪ እዋን፣ ብሓሙሽተ ወተሃደራውያን ሰብ መዚ፣ ሓሙሽተ ሲቪልን ሓደ ክልቲኦም ወገናት ዝሰማምዕሉ ሲቪልን ዝቖመ ልኡላዊ ባይቶ ተመሪጹ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ ብመሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ካብ ዝተረቑሑ ሓድሽ መንግስቲ መስሪቱ። ኣሜሪካዊ ኩባንያ ምፍራይ ነፈርቲ ቦይንግ ብ10 መጋቢት ኣብ ኢትዮጵያ ኣብ ዝወደቐት ስርሓቱ ዝኾነት ነፋሪት ቴክኒካዊ ጸገም ከም ዝነበረ ተኣሚኑ። በቲ ኣብ ኢትዮጵያ ዘጋጠመ ሓደጋ 157 ዜጋታት ናይ 35 ሃገራት እዮም ሞይቶም። ኣብታ ቦይንግ 737 ማክስ 8 ዝዓይነታ ነፋሪት ልክዕ ነቲ ኣብ ወርሒ ሕዳር 2018 ኣብ ኢንዶኔዥያ ኣብ ልዕሊ ስርሓቱ ዝኾነት ተመሳሳሊት ነፋሪት ዘጋጠመ ሓደጋ ዝመሳሰል ጸገም ከም ዝነበረ እቲ ኩባንያ ኣፍሊጡ። ኣሜሪካ ብ2 ጥቅምቲ ድሕሪ 30 ዓመታት ኣብ መቓድሾ ርእሰ ከተማ ሶማልያ ዳግማይ ኤምባሲ ከፊታ። ኣምባሳደር ኣሜሪካ ኣብ ሶማል ያማማቶ ኣብ ዝሃቦ መግለጺ፣ እዚ ታሪኻዊ ፍጻመ እዚ ሶማል ተመዝግቦ ንዘላ ገስጋስ ዘንጸባርቕ ምዃኑ ኣረዲኡ። ኣብ ከተማ መቓድሾ ዝመደበሩ ኤምባሲ ኣሜሪካ ክልተኣዊ ምትሕግጋዝ ኣብ ምድንፋዕ፣ ሃገራዊ ስትራቴጂያዊ ረብሓታት ኣሜሪካ ኣብ ምርግጋጽ፣ ከምኡውን ጸጥታዊ፣ ፖለቲካውን ቁጠባውን ዕላማታት ክልቲኤን ሃገራት ኣብ ምትግባር ኣተኲሩ ከም ዝሰርሕ ኣምባሳደር ያማማቶ ሓቢሩ። ውድብ ጥዕና ዓለም ኣብ ዓመተ 2019 ቁጽሪ ናይቶም ብንፍዮ ዝተለኽፉ ሰባት ምስ ናይ ዝሓለፈ ዓመታት ክነጻጸር እንከሎ ብዕጽፊ ከም ዝዛየደ፣ ሕማም ፖልዮ ካብ ዘስዕቡ ሰለስተ ዓይነታት ቫይረስ እቶም ክልተ ምሉእ ብምሉእ ከም ዝጠፍኡ ክገልጽ እንከሎ፣ ኣልጀርያን ኣርጀንቲናን ድማ ካብ ሕማም ዓሶ ነጻ ከም ዝኾና ኣዊጁ። ብደረጃ ዓለም ቁጽሪ ናይቶም ብንፍዮ ዝተለኽፉ ሰባት ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ ውሽጢ ሸውዓተ ኣዋርሕ ናይ 2019 ብሰለስተ ዕጽፊ ከም ዝዛየደ ውድብ ጥዕና ዓለም ኣፍሊጡ። ዲሞክራስያዊት ሪፓብሊክ ኮንጎ፣ ማዳጋስካርን ዩክሬንን ኣብ ውሽጢ ሸውዓተ ኣዋርሕ ዝለዓለ መጠን መልከፍቲ ንፍዮ ዝተራእየለን ሃገራት ምዃነን ዝሓበረ ውድብ ጥዕና ዓለም፣ ኣብ ማዳጋስካር ጥራይ ኣስታት 130,000 ሰባት ከም እተለኽፉ ኣረዲኡ። ብዘይካዚ፣ እቲ ሕማም ኣብ ኣሜሪካን ሃገራት ኤውሮጳን ብዝለዓለ መልክዑ ይላባዕ ከም ዘሎ ጸብጻባት ውድብ ጥዕና ዓለም ኣነጺሩ። ቁጠባዊ ጸገማት፣ ዋሕዲ ሸፈነ ክታበትን ጉድለት ንቕሓት ኣብ መድሃኒትን ገለ ካብ ጠንቅታት ምስፍሕፋሕ ናይቲ ሕማም ምዃኖም እቲ ውድብ ኣፍሊጡ። ብዘይካዚ፣ እቲ ውድብ ሕማም ፖልዮ ካብ ዘስዓቡ ሰለስተ ዓይነታት ቫይረስ፣ እቶም ክልተ ምሉእ ብምሉእ ከም ዝጠፍኡ ብ23 ጥቅምቲ ኣፍሊጡ። እዚ ተረኺቡ ዘሎ ዓወት፣ ነቲ ሕማም ምሉእ ብምሉእ ካብ ገጽ ምድሪ ንምጥፋእ ኣብ ዝካየድ ዘሎ ጻዕሪ ዓቢ ዝላ ከም ዝኾነን ንዝካየድ ስራሕ ከም ዝድርዕን ሰብ መዚ እቲ ውድብ ገሊጾም። እንተኾነ ግን፣ እቲ ሳልሳይ ዓይነት ቫይረስ ገና ኣብ ሓያሎ ሃገራት ከቢድ ጥዕናዊ ሳዕቤናት የውርድ ምህላዉ እቲ ውድብ ኣነጺሩ። ብ23 ጉንበት ኣብ ዘውጽኦ መግለጺ ድማ፣ እቲ ውድብ ኣልጀርያን ኣርጀንቲናን ካብ ሕማም ዓሶ ነጻ ከም ዝኾና ኣዊጁ። ኣብተን ሃገራት ንዝሓለፈ ሰለስተ ዓመታት ዝተራእየ መልከፍቲ ዓሶ ስለ ዘይነበረ'ዩ እቲ ውድብ ነዚ ውሳነ ወሲዱ። እንተኾነ ግን፣ ኣብ ዩጋንዳ መጠን መልከፍቲ ሕማም ዓሶ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ 2019 ብልዕሊ 40% ከም ዝወሰኸ ጸብጻባት ጥዕና እታ ሃገር ሓቢሮም። ብመሰረት እቶም ጸብጻባት፣ በቲ ሕማም ናይ ዝተለኽፉ ሰባት ቁጽሪ ኣብዚ ዓመት እዚ 1.4 ሚልዮን በጺሑ ከም ዘሎ፣ ኣማኢት ካብኣቶም ድማ ከም ዝሞቱ ተፈሊጡ። ብዘይካዚ፣ ኣስታት 3 ቢልዮን ካብ ህዝቢ ዓለም ንብከላ ኣየር ተቓሊዑ ከም ዘሎ ጸብጻባት ውድብ ጥዕና ዓለም ኣመልኪቶም። ሃገራት ኤስያ ብሓፈሻ፣ ቻይናን ህንድን ድማ ብፍላይ፣ ሕልፊ ካልኦት ሃገራት በቲ ተርእዮ ተሃስየን ምህላወን እዮም እቶም ጸብጻባት ብተወሳኺ ዝሕብሩ። ብመሰረት እቶም ጸብጻባት፣ ኣብ ቻይና ጥራይ ልዕሊ 850 ሚልዮን፣ ኣብ ህንዲ ድማ ኣስታት 450 ሚልዮን ሰባት ንሓደጋታት ብከላ ኣየር ተቓሊዖም ኣለዉ። ብኣንጻር ናይቲ ኣብዚ ዓመት እዚ ምስ ኣሜሪካ ዝተኸስተ ንግዳዊ ዘይምቅዳው፣ መጠን ናይ ወጻኢ ንግዲ ቻይና ኣብ ዝሓለፈ ሓሙሽተ ኣዋርሕ ብልዕሊ 4% ከም ዝዓበየ ስታስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ መጠን ሰደድ ብ6.1፣ መጠን እታው ድማ ብ5.6% ክብ ከም ዝበለ ክፍለጥ ተኻኢሉ ኣሎ። ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው ንቁጠባዊ ዕቤት ብሓፈሻ፣ ንንግዳዊ ገስጋስ ክልቲኤን ሃገራት ድማ ብፍላይ ብኣሉታ ጸልይዎ ከም ዘሎ እዩ ዝጥቀስ። ይኹን እምበር፣ ቻይና ንግዳዊ ንጥፈታት እተካይደሉ ኣህጉራዊ ዞባታት ብምስፋሕ ኣታዊታት ንምዕባይ ትሰርሕ ከም ዘላ'ያ እትሕብር። ቻይና ኣብ 2013 ዘበገሰቶ ሓደ ቅናት ሓደ መንገዲ ዝተሰምየ ኣህጉራዊ ንግዳዊ ምንቅስቓስ ኣብ ምጉልባት ጽላት ንግዲ እወታዊ ተራ ይጻወት ከም ዘሎ እዩ ዝግለጽ። ዓበይቲ ፍጻሜታት ናይ ውሽጥን ናይ ወጻእን ዓመተ 2019 እዞም ክትከታተልዎም ዝጸናሕኩም እዮም ነይሮም። ዝኸበርኩም ተኸታተልትና፣ ዓመተ 2020 ዓመተ ሰላም፣ ራህዋን ምዕባለን ብልጽግናን ክትኮነልና ድማ ንምነ። ርሑስ ሓድሽ ዓመት። ኣጋጣሚ ተዛማዲ 21 መዋእልን ቀዳማይ መዋእል ሓርነታዊ ቃልሲ ብመላእ ህዝቢ ኤርትራ ዝተኻየደ ሃገራዊ